ሽዑ ናይ ገዛ ሓላፍነት ተሰኪመ። ወፂ ሕጂ ግን ብዓብዩ ተስፋይ ኣሎ፣ ኢሳያስ እውን ኣሎ፣ ገለ ደርፍታት ሰርሐለይ ኣሎ ተስፋይ ማለት እዩ። እዚ ቁሩብ ግዜስ ፍትን እየ ድሓን ብዝኾነ። ኣብ ቀረባ እዋንሲ፣ ኣብዚ ቀረባ እዋንሲ ደርፊ ሒዝካ ክትመፀናሲ መብፅዓ ኣቲኻልና ኣለኻ ማለት እዩ። እዋ፣ ተስፋይ ሓንቲ ዝሰርሐለይ ኣሎ ባህላዊት ክፍትነ እየ። ኣራይ፣ ፅቡቕ። ጥዑም ሕክያታት ኢኻ እሞ ኣቐዲምካ ከተዕለና ፀኒሕካ ፊሊ። ግድን ምስ ስነ ጥበብ ወይ ምስ ክራር ዝተኣሳሰር ዘይኮነ ካሊእ ትፈልጦ ዕላል እንተሎ ትሕክየና። ካልእ እንታይ እሞ ዳይ? እንታይ ደይ ማለት እዩ ፊሊ? ቅድም ወዲ ምህራም ጭራ ነይርካ፣ ሕጂ ድማ ኣብቲ ጥቡቕ ማሕበራዊ ምትእስሳር ዘለዎ ሓድሽ ዓዲ ገዛ ማንዳ ሓበሻ ኣብኡ ኢኻ እሞ ትቕመጥ ዘለኻ። ኣብኡ ድማ ዝተፈላለዩ ፍጻሜታት ዘስሕቑ፣ ዘገርሙ ንርእየሉ ከባቢ እዩ እሞ፣ ሕጂ ካብቲ ዕለታዊ ህይወትካ ተበጊስካ እትሪኦ ነገራት እንተለዉ ንባዕሉ ሕክያ እንዲ ተዕልለና ፊሊ። ማስ ስጋ ሕጂ ደሓን እየ። ኣብዚ ዘለኹዎ ገዛውቲ ስጋ ሕጂ ዝኾነ ነገር ዝረኣኽዎ ነገር የለን ማለት እየ። እንተደይ ርኢኻስ፣ ወይስ ትሰምዕ ኢኻ፣ እ? እባ፣ እንታይ ኢኻ እሞ፣ ብዝኾነ፣ እዚ እውን ናይ ጓይላ እዩ። ከምዚ ምሻልካ ኣብ ደጋጠመካ ብዘረባታት ገለመለ እዩ። ሓደ መዓልቲ ሲ፣ ማለት፣ ጓይላ ክንፃወት ከድና። ሕጂ ፃወት ምስ ከድና፣ ሙሴ ወዲ ጎንደረ፣ ማለት ከምዚ ተዛራባይ እዩ። ኣብ መንጎ እንዳረባለ መወድቂ። ሕጂ ሓደ ጓይላ ክንፃወት ምስ ከድና፣ እቲ መርዓዊ በይኑ እዩ፣ ዓርኪ ይብሉ፣ ገለ የብሉ፣ ከይዱ ናብቲ መርዓ። ሕጂ ናብ ዳጓል ማለት ድዩ? እዎ፣ ኣብቲ ዳጓል። ንዓና ሒዝና ምስ ከደ፣ ኣብቲ ዳስ፣ እቲ ቅድሜና ኣትዩስ ኮፍ ኢሉ። ዋ፣ እታ ሙሴ ኢሉ፣ እዚ ደራፋይ ድዩ ዋላ እንታይ ርኣየ ምሳና ኮፍ ኢሉ፣ ገለ ብሎ። ንዓና ንግደፎ፣ ገለ ይብለኒ ሙሴ ማለት እዩ። ሕጂ እቲ ወዲ ብዝኾነ በርሂ እዩ ሽሙ። ስዋ ሕጂ ከምዚ ድቋ ስዋ ይሰቲ፣ ይሰቲ፣ ይሰቲ እዩ ነይሩ። ሕጂ ሙሴ ኸዓ፣ እታ ሙሴ ስለ ብዶ፣ ኣታ ግደፎ እንዶ በርሂ ንምንታይ ድዮም ሽም ኣውፂኦምሉ? ካብ ብዕራይ ድየ ፍልይ ድየ ይብሉ ኢላታ። ግን ፊላ፣ ኣብቲ እዋን እቲ ገለ ኣይተወከስኩሞን ነቲ በርሂ ወይ ንመርዓዊ? ወራዶ መርዓ የብሉ። ዓርኪ እሶም፣ እቲኦም ወራዶ መርዓ ሰንበት ቀትሪ እዮም ክመፁ። እሱ ግን ሕሉፎት እዩ ምሳና ከይዱ። እሞ ሕሉፎት ዋላስ ተዓጂቡ ክኸይድ እዩ ዝግብኦ። እዎ፣ በቲ ትኽክል ዋላ እውን ኣብቲ ዳስ ከይኣተወስ ኣብ ገዛ ኮፍ ክብል እዩ ዝግብኦ። ግን እንታይ ኣብታ ሰዓት እያ ነይተረደአትንን ኣትዩ ምሳና ኣብቲ ዳስ ኮፍ እዩ። በርሂ ኢልዋ እቲ ሽዑ ሕጂ በርሂ ሽሙ ኣጋጣሚ። ሕጂ እዚ ድቋ ስዋ ናይ ዓዲ ገለ ትፈልጦ ኢኻ። ማለት ከምዚ ሓፊስ ስዋ እዩ። ስቕ ኢሉ ነዚ ስዋ ይሰትዮ። ኣዛ ሙሴ ኢልዮ፣ እዚ እንታይ መርዓዊ ዶ ይኾን ገዛ ዲኣቱ ምስ በልኮስ፣ ኣታ ግደፎ እንዶ፣ ንምንታይ ድዮም በርሂ ውፅኦምሉ? ካብ ብዕራይ ደይ ፍልይ ደይ ይብል። ይገፍጦ ጥራይ እቲ ስዋ ገለ ይብል።